ኣብዚ ዓለም እዚ ገንዘብ ክህልወካ ይኽእል እዩ፣ ስልጣን ክህልወካ ይኽእል እዩ፣ ጽባቐ ክህልወካ ይኽእል እዩ። ግን ሓደ ነገር ክነግረካ፣ እዚ ኩሉ ሃብቲ ሃልዩካ ክብሪ እንተዘይሃልዩካ ግን ንስኻ ብህይወት ዘለኻ ሬሳ ኢኻ። ኣብዚ ቪድዮ እዚ እቲ ብጣዕሚ ዝገርም ሚስጥር ክነግረካ እየ። ሓደ ሰብ ኩሉ ነገር ክህልዎ ይኽእል እዩ፣ ግን ንምንታይ እዩ ብሓንቲ ሰከንድ ብምሉእ ሰብ ዝንዕቆ? በቲ ካልእ ሸነኽ ድማ ሓደ ሓደ ሰባት ሓንቲ ሳንቲም ኣብ ጅቦኦም ከይሃለወት ንምንታይ እዩ ኣብ ዝኸዱሉ ቦታ ኩሉ ከም ንጉስ ዝኽበሩ? ኣብ መወዳእታ እዚ ቪድዮ እዚ እቲ 99 ሚእታዊ ሰባት ዘይፈልጥዎ ንነብሰ ክብርኻን ማሕበራዊ ክብርኻን ብሓንሳብ ዘዕቢ ናይ ዘመናዊ ክብሪ ሽዱሽተ ተግባራዊ ቀመራት ከካፍለካ እየ። እዚ ቀመር እዚ ካብ ዝኾነ ይኹን ናይ ስነ ልቦና መጽሓፍ ዘይረኸብዎ፣ ግን ህይወትካ ክቕይር ዝኽእል እዩ። ግን ቅድሚኡ ሓደ ዘደንቕ ታሪኽ ክነግረካ። ቅድሚ ዓመታት ዝነበረ ሓደ ፍሉጥ ጀነራል ነይሩ። እዚ ጀነራል እዚ ኣብ ኩናት ዘይሰዓር፣ ብሃብቱ መወዳድርቲ ዘይነበሮ፣ ኣብ ሃገሩ ድማ ኩሉ ሰብ ዝፈርሖ ነይሩ። ሓደ መዓልቲ ግን ሓደ ተራ ድኻ ሓረስታይ ንዕቀቱ ገሊጹሉ። እቲ ጀነራል ብሕርቆት ነዲዱ፣ "ኣነ እኮ ጀነራል እየ፣ ብምሉእ ሰራዊት ዝእዝዘለይ ሰብ፣ ከመይ ኢልካ ትንዕቐኒ?" በሎ። እቲ ሓረስታይ ግን ሓንቲ መልሲ ጥራይ እያ ነይራቶ። እታ መልሲ ድማ ንህይወት እቲ ጀነራል ንዘለኣለም ቀይራቶ። እታ መልሲ እንታይ ነይራ መስለኩም? ነዚ ሕቶ እዚ ኣብ መፋርቕ ቪድዮና ክንምልሶ ኢና። ግን መጀመርታ ንምንታይ እዩ ክብሪ ኣብዚ ዘመን እዚ ዝጠፍእ ዘሎ? ንምንታይ ኢና ክብሪ ክንብል ከለና ብገንዘብ ወይ ብማሕበራዊ መራኸቢታት ሰዓብቲ ጥራይ ንዕቅኖ ዘለና? ከምቲ ኣቦታትና ዝምስልዎ ሰብ ብኽብሩ ገረብ ብቖጽሉ እዩ ዝበሃል። ቆጽሊ ዘይብሉ ገረብ ሓዊ ጥራይ እዩ ዝበሃል። ክብሪ ዘይብሉ ሰብ እውን ከምኡ እዩ። ህይወት እኮ ብዘይ ክብሪ ትርጉም የብላን። ብዙሕ ግዜ ሰባት ክብሪ ምስ ኢጎ ወይ ድማ ዕቡይነት ወይ ትዕቢት የደናግርዎ እዮም። ትዕቢት ኣነ ካብ ኩሉ ይበልጽ እየ፣ ኩሉ ሰብ ኣብ ትሕተይ ክሰግድ ኣለዎ ኢልካ ምሕሳብ እዩ። እዚ ፍርሕን ዘይምትእምማንን ዝወለዶ ናይ ሓሶት ማስክ እዩ። ናይ ሓቂ ክብሪ ባዕልኻ ክብርኻ ዓቂብካ ንሰባት ከም ክብሮም ክትሕዞም ከለኻ እዩ። ኣቦታትና ነዚ ነገር እዚ ዓሚቕ ርድኢት ነይርዎም። ብፍላይ ኣብ ባህልና ክብሪ ክበሃል ከሎ ቃላትካ ምሕላው እዩ። ቃሉ ዝሓለወ ክብሪ ሓለወ ይበሃል። ሓደ ሰብ ቃሉ ዘይሕሉ እንተኾይኑ ክብሩ ባዕሉ ኣቃሊሉ እዩ። ንኣብነት ሰዓት 2 ክንራኸብ ኢና ኢልካ ተሰማሚዕኻ ብዘይ ምንም ኣገዳሲ ምኽንያት ሰዓት 3 እንተመጺኻ ንስኻ ንሰዓት እቲ ካልእ ሰብ ጥራይ ኣይኮንካን ኒዕካዮ፣ ነቲ ናይ ገዛእ ርእስኻ ቃልን ምስልን ኢኻ ኣቃሊልካዮ። ክብሪ ማለት ሰባት ብኸመይ ከም ዝሕዙኻ ጥራይ ኣይኮነን፣ ንገዛእ ርእስኻ ብኸመይ ከም እትሕዛን ቃልካ ብኸመይ ከም እትሕልዎን እዩ። ኣብዚ ሕጂ እዋን መብዛሕትእና ብዘይፍላጥ ኣብ መዓልታዊ ህይወትና ንገብሮ ሓደ ዓቢ ጌጋ ኣሎ። እዚ ጌጋ እዚ ከይተፈለጠና ክብርና ብምሉእ ዝቐትል፣ ብስቕታ ዝቐትል ናይ ክብሪ ጸላኢ እዩ። እዚ እንታይ ምዃኑ ክነግረካ እየ። ግን ቅድሚኻ ነቶም ክብርኻ ዘዕብዩ ሽዱሽተ ዓምድታት ርኢና ክንምለሰሉ። ነዚ ምስጢር እዚ ምስ ተረዳእካዮ ኣብ ዝኾነ ቦታ ክትኸይድ ከለኻ ሰባት ብፍሉይ ኣኽብሮትን ዓሚቕ ምግራምን ክጥምቱኻ እዮም። እቲ ቀዳማይ ቃላትካ ምቑጣብን ክብደት ምሃብን እዩ። ብዙሕ ዝዛረብ ሰብ ጌግኡን ጉድለቱን ብዙሕ እዩ። ቃላትካ ክቡራትን ሚዛን ዘለዎምን ክኾኑ ኣለዎም። ሓደ ቃል ካብ ኣፍካ ክወጽእ ከሎ ከም ወርቂ ክትምዝኖ ኣለካ። ወለድና ከምዚ ይብሉ፣ ካብ ብዙሕ ምዝራብ ሓንቲ መዓልቲ ምሕሳብ። እዚ ማለት ሰባት ንምንታይ እዮም ንሓደ ሓደ ሰባት ጥራይ ክዛረቡ ከለዉ ሱቕ ኢሎም ዝሰምዕዎም? ምኽንያቱ እቶም ሰባት ዝዛረብዎ ቃል ውሑድ ግን ሓቀኛ ስለ ዝኾነ እዩ። ብተቓራኒኡ ሙሉእ መዓልቲ ዝዛረብ፣ ንኹሉ ነገር ርእይቶ ዝህብ፣ ዘይፈልጦ ነገር ዘይብሉ ሰብ ቀልጢፉ እዩ ቃሉ ዝፈኩስ። ሰባት ክሰምዕዎ ከለዉ ክብደት ኣይህብዎምን። ቃላትካ ክብርኻ እዮም። ዘይትፍጽሞ ቃል ኣይትሃብ። ቃል እንተሂብካ ድማ ሰማይ ምስ ምድሪ እንተተጋጨወ ንምፍጻሙ ተቃለስ። ካልኣይ ግልጺ ደረት ምህላው ወይ ድማ ወሰንካ ምፍላጥ። ንኹሉ ሰብ እወ ጥራይ ትብል እንተኾይንካ ሰባት ክብርኻ ይረግጽዎ እዮም። ሰባት ኣይፋልን ክትብል ትኽእል ምዃኑ ክፈልጡ ኣለዎም። ብዙሓት ሰባት ንኻልኦት ንምሕጓስ ጥራይ ክብሉ ነብሶም ይጎድኡ። እከለ ከይጸልኣኒ፣ እከለ ከይቕየመኒ እናበልካ ናይ ገዛእ ርእስኻ ግዜ፣ ገንዘብን ሰላምን ኣሕሊፍካ ክትህብ ከለኻ ሰባት ከም ድኹምን ባህጊ ዘይብሉን ሰብ ክርእዩኻ ይጅምሩ። ግልጺ ደረት ምድራት ማለት ንኻልኦት ሰባት ምጽላእ ማለት ኣይኮነን፣ ንገዛእ ርእስኻ ምፍቃርን ምኽባርን ማለት እዩ። ክብርኻ ዘጉድል ቦታ፣ ክብርኻ ዘጉድል ዕላል ወይ ካብ ዓቕምኻ ንላዕሊ ዝኾነ ሕቶ ክመጸካ ከሎ ብፍሽኽታ ግን ድማ ብቆራጽነት ኣይፋለይን ኢልካ ክትነጽግ ክትኽእል ኣለካ። ሰባት ነቲ ወሰን ዘለዎ ሰብ ዝያዳ የኽብርዎ እዮም። ሳልሳይ፣ ንደቂ ሰባት ብማዕረ ምኽባር። እቲ ዝዓበየ መለክዒ ክብሪ እዚ እዩ። ንዓበይቲ ሰበ ስልጣን ወይ ሃብታማት ጥራይ ምኽባር ክብሪ ኣይኮነን። እዚ ፍርሒ ወይ ጥቕሚ እዩ። ናይ ሓቂ ክብሪ ዘለዎ ሰብ ንሓደ ኣብ ጽርግያ ዘሎ ለማኒ፣ ንሓደ ኣብ ቤት ምግቢ ዘገልግል ሰራሕተኛ ከምቲ ንሓደ ዓቢ በዓል ስልጣን ዝህቦ ክብሪ ሂቡ እዩ ዘዘራርቦ። መንነትካን ልዑል ስነ ምግባርካን ዝግለጽ ሓገዝ ክገብሩልካ ንዘይክእሉን ኣብ ትሕቴኻ ንዘለዉን ሰባት ብኸመይ ከም እትሕዞም እዩ። ንሰብ ብሰብነቱ ጥራይ ኣኽብሮ። ሓደ ሰብ ብሃብቱ ወይ ብስልጣኑ ጥራይ ንሰባት ዝፈሊ እንተኾይኑ፣ እቲ ሰብ እቲ ውሽጣዊ ክብሪ ዘይብሉ ድኹም እዩ። ራብዓይ፣ ቅንዕናን ውሽጣዊ ሓቀኛነትን። እዚ እቲ ዝዓበየን ሱር ኩሉ ክብርን እዩ። ቅንዕና ማለት ሰብ ክርእየካ ከሎ ጥራይ ዘይኮነስ፣ በይንኻ ኣብ ዘለኻሉ፣ ማንም ሰብ ኣብ ዘይርእየካ እዋን እውን ሓቀኛ ኮይንካ ምጽናዕ ማለት እዩ። ብዙሓት ሰባት ኣብ ቅድሚ ሰብ ንጹሃት፣ ፈሪሃ እግዚኣብሔር ዘለዎም ወይ ሕግታት ዝሕልዉ ይመስሉ። በይኖም ክኾኑ ከለዉ ግን ምስሉይነት ይለብሱ። እዚ ውሽጣዊ ስንክልና እዩ። ሓቀኛ ክብሪ ካብ ውሽጣዊ ሰላምን ሕልናን እዩ ዝምንጩ። ሕልናኻ ዘይወቕሰካ ተግባር ክትገብር ከለኻ፣ ቃልካን ተግባርካን ሓደ ክኾኑ ከለዉ፣ ኣብ ውሽጥኻ ዘይናወጽ ሓይሊ ይፍጠር። እዚ ውሽጣዊ ቅንዕና እዚ ድማ ኣብ ግዳማዊ ባህርኻ፣ ኣብ ኣጠማምታኻን ኣብ ኣዘራርባኻን ብንጹር ይንጸባረቕ። ሰባት ንቕንዕናኻ ከይፈለጥዎ እኳ ብመንፈስ ይሰሓቡሉ እዮም። ሓምሻይ፣ ስምዒትካ ምግዛእ። ሓደ ሰብ ክብሩ ዝፍተነሉ እቲ ዝዓበየ መድረኽ ኣብ ህሞት ቁጥዐ፣ ጽልኢ ወይ ፈተና እዩ። ስምዒትካ ክትቆጻጸር ዘይምኽኣል ነቲ ንዓመታት ዝሃነጽካዮ ክብሪ ብሓንቲ ካልኢት ከም ዝፈርስ ይገብሮ። ቁጥዕኡ ዝገዝእ ካብ ከተማ ዝገዝእ ይሕሽ ይበሃል። ሰባት ክትንኩኻ ከለዉ፣ ክጸርፉኻ ከለዉ ወይ ዘይፍትሓዊ ነገር ክገብሩልካ ከለዉ፣ ቀልጢፍካ ብቁጥዐ ምላሽ እንተሂብካዮም፣ ንስኻ ኣብቲ ንሳቶም ዝደለይዎ ትሑት ደረጃ ወሪድካ ኣለኻ ማለት እዩ። ቁጥዐኻን ስምዒትካን ክትቆጻጸር ከለኻ ግን፣ ንስኻ ኢኻ ነቲ ኩነታት ትመርሖ ዘለኻ። ሓቀኛ ክብሪ ዘለዎ ሰብ ኣብ ማእከል ማዕበል እውን ህዱእ ኮይኑ እዩ ዝሓስብ። ቃላትካን ተግባራትካን ብስምዒት ተደፋፊእካ ዘይኮነስ፣ ብጥበብን ብምስትውዓልን ክምርሑ ከለዉ፣ ኣብ ቅድሚ ሰባትን ጸላእትኻን ዘይትንከፍ ግርማን ክብረትን ክህልወካ ይገብር። ሻድሻይ፣ ሓላፍነት ምውሳድ። ናይ ሓቂ ሓያል ሰብ ንኻልኦት ሰባት ብምውቃስ ወይ ሰበብ ብምፍጣር ክብሩ ኣይሕስርን እዩ። ጌጋ ክገብር ከሎ ሓላፍነት ይወስድ። ንኻልኦት ንምብላጽ ኢሉ ድማ ሰባት ኣይንዕቕን። ሓላፍነት ዝወስድ ሰብ ክብሩ ከም ከረን ይጸንዕ ይበሃል። እቶም ትሑት ነብሰ ክብሪ ዘለዎም ሰባት ንዓወት ካልኦት ክርእዩ ከለዉ ይቐንኡ። ጌጋ ክገብሩ ከለዉ ድማ ምኽንያቱ እከለ ስለ ዝኾኑ እዩ እናበሉ ኣጻብዕቶም ናብ ካልኦት ይቕስሩ። እዚ ናይ ተጎዳኢ ወይ ድማ ቪክቲም መንፈስ እዩ ክብርና ዘውርድ። ብኣንጻሩ ሓላፍነት ዝወስድ ሰብ እዚ ህይወተይ እዩ፣ እዚ ጌጋ ናተይ እዩ፣ ኣነ ክእርሞ እየ ይብል። ብተወሳኺ ካልኦት ሰባት ንኽዓብዩ ሓገዝ ይገብር እምበር ንኻልኦት ብምጉዳእ ክዓቢ ኣይጽዕርን። ንሰባት ዘኽብር ሰብ ባዕሉ እዩ ክቡር ዝኸውን። ናብቲ ኣብ መጀመርታ ዝተልዓለ ሕቶ ንምምላስ፣ ሕጂ ናብታ ኣብ መጀመርታ ዘልዓልክዎ ታሪኽ ክመልሰኩም። እቲ ጀነራል ንምንታይ ከም ዝነዓቖ ምስ ሓተቶ፣ እቲ ሓረስታይ እንታይ ኢሉ መሊሱሉ ይመስለኩም? እቲ ሓረስታይ፣ "ንስኻ ሃገር ክትገዝእ ትኽእል ኢኻ፣ ግን ንገዛእ ርእስኻን ንቁጥዐኻን ክትገዝእ ኣይከኣልካን። ንስኻ ናይ ሰራዊት ጎይታ ኢኻ፣ ኣነ ግን ድኻ እየ ዝበሃል፣ ግን ነብሰይ ስለ ዝገዝኣ ግን ካባኻ ንላዕሊ ንጉስ እዩ ውሽጠይ" በሎ። እዚ ብሓቂ ዓሚቕን ሓያል መልእኽቲ እዩ። ናይ ሓቂ ክብሪ ካብ ውሽጢ ዝጅምር። ንነብስኻ ክትገዝእ ክትጅምር ከለኻ፣ ዓለም ክትግዝኣልካ ትጅምር። እቲ ብስቕታ ክብርኻ ዝቐትል ጸላኢ እንታይ እዩ ኢለኩም ነይረ? እቲ ጌጋ ምሕማይ ወይ ሕሜታ እዩ። ብዛዕባ ዘየለ ሰብ ክትሓሚ ከለኻ ወይ ናይ ካልኦት ምስጢር ክትዝርግሕ ከለኻ ንነብስኻ ኢኻ ተቃልላ ዘለኻ። ሓደ ንኻልእ ሰብ ዝሓሚ ሰብ ንዓኻ እውን ከም ዝሓምየካ ኩሉ ሰብ ስለ ዝፈልጥ፣ ማሕበረሰብ ብምስጢር ይንዕቐካን ይፈርሓካን እዩ። እምነት ክትስእን ከለኻ ድማ ክብርኻ ብምሉእ ይፈርስ። ስለዚ ክብርኻ ክትሕሉ እንተደሊኻ፣ ኣብ ድሕሪ ሕቖ ሰባት ዘይኮነስ ኣብ ቅድሚኦም ጥራይ ክፉእ ይኹን ጽቡቕ ተዛረብ። ተዓዘብተይ፣ ገንዘብ ክጠፍእ ይኽእል እዩ፣ መሊስካ ክትረኽቦ ትኽእል ኢኻ። ጥዕና ክጎድል ይኽእል እዩ፣ ክሕከም ይኽእል እዩ። ክብሪ ግን ሓንሳብ እንተጠፊኡ መሊስካ ክትረኽቦ ብጣዕሚ ከቢድ እዩ። ከምቲ ኣቦታትና ዝብልዎ፣ ካብ ዘይጠቅም 100 ዓመት ናብራ ብኽብሪ ዝተነብረት ሓንቲ መዓልቲ ትበልጽ ይብሉ። ክብርኻ ሓዝ፣ ቃልካ ሓዝ፣ ንነብስኻ ኣኽብር፣ ዓለም ድማ ክተኽብረካ እያ። እዚ ቪድዮ እዚ ንህይወትካ ሓደ ሓሳብ ወሲኹሉ እንተኾይኑ ንኻልኦት ሰባት ኣካፍሎ። እንተፈቲኹሞ ላይክ፣ ስድራ ናይዚ ቁም ነገር ቻናልና እንተዘይኮይንኩም ድማ ሰብስክራይብ ብምግባርን ናይ ደወል ምልክት ብምጥዋቕን ኣባል ስድራ ቤትና ኩኑ። የቐንየለይ።